ሰላም፣ ከመይ ትኾኑ ክቡራትን ክቡራንን ተኸታተልቲ ኤርትርያን ሚድያ ኔትወርክ? ንሎሚ ሶኒ 4 ጥሪ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሱሌማን ዑስማን ዓቤ። ብቀንዲ ነጥብታቱ ክፍልም። ጨንፈር ሕግን ስርዓትን ዞባ ማእከል ዘይሕጋዊ ንጥፈታት ንምቁጽጻር ኣብ ዘካየዶ ንጥፈታት ተራ ሕብረተሰብ ክዓዝዝ ጸዊዑ። መደበር ጥዕና ጋሕቴለ ኣብ ክንክን ኣደን ህጻንን ዝምስገን ኣበርክቶ ትገብር ኣላ። ኣብ ንኡስ ዞባ ቁርደት ብሞያ ዝሰልጠኑ 54 መንእሰያት ተመሪቖም። ኣብ ኣሜሪካ ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 360,000 ክብ ኢሉ። ዕጡቓት ሰራዊት ሪፓብሊክ ማእከላይ ኣፍሪቃ ዘካይድዎ መጥቃዕትታት ከም ዝሐይልዎ ተገሊጹ። ኣብ ሊባኖስ ኣብ መኽዘን ጋዝ ብዘጋጠመ ሓደጋ ነትጒ ሰብኣውን ንዋታውን ክሳራ ወሪዱ። ጨንፈር ሕግን ስርዓትን ዞባ ማእከል ዘይሕጋዊ ንጥፈታት ንምቁጽጻር ዘካይዶ ንጥፈታት ረብሓን ህዝብን ሃገርን ዘቐድም ስለ ዝኾነ ተራ ሕብረተሰብ ክዓዝዝ ጸዊዑ። ሓላፊ እቲ ጨንፈር ኮሎኔል ተስፋ ሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ቀንዲ ንጥፈታቶም ኣብ ምቁጽጻር ዘይሕጋዊ ንግዲ፣ ምቁጽጻር ትካላት ወሃብቲ ኣገልግሎት፣ ምክትታል ብዘይሕጋዊ ኣገባብ ብዘይውጥን ዝህነጹ ኣባይቲ፣ ምክትታል ዋጋታት ሃለኽትን ኣቑሑን ከም ዘተኩር ኣብሪሁ። በዚ መሰረት ኣብ 2020 መዓልቱ ዝሓለፈ ዓይነታት መግብን መስተን ክሸጣ ዝተረኽባ 109 ድኳናት ብገንዘብ ክቕጽዓ እንከለዋ፣ ሰለስተ ከም እተዓሽጋ ዝጠቐሰ ኮሎኔል ተስፋ ሚካኤል፣ ኣብ ሚዛንን ብቕዓትን ጉድለት ዝተረኽበን 119 ኣብያተ ሕብስቲ ብጠቕላላ 692,000 ናቕፋ ከም እተቐጽዓ፣ ሰለስተ ድማ ከም እተዓሸጋ ሓቢሩ። ኮሎኔል ተስፋ ሚካኤል ኣስዒቡ፣ ጥዕንኡ ዘይተረጋገጸ ስጋን ጸባን ዝሸጣ ሓሙሽተ ትካላት 52,000 ናቕፋ መቕጻዕትን ካብ ሓደ ክሳብ ሰለስተ ወርሒ ካብ ኣገልግሎት ደው ክብላን ከም ዝተበየነለን፣ ዋጋ ሃለኽቲ ዘንሃራ 4,293 ትካላት ድማ ብድምር ልዕሊ 5 ሚልዮን ናቕፋ ክቕጽዓ እንከለዋ፣ 34 ከም እተዓሸጋ ገሊጹ። ብተወሳኺ፣ ብሕጊ ዝተኸልከለ ፌስታላት ሒዘን ዝጸንሓ ትካላት፣ ኣብ ህንጻዊ ስራሓት ካብ ዝተፈቕደሎም ወጻኢ ዝሰርሑ ሰባት፣ ዋጋ ልስሉስ መስተ ወሲኸን ዝሸጣ ትካላት፣ ከምኡውን ናይ ምንቅስቓስ ፍቓድ ዘይብለን ተሽከርከርቲ ብገንዘብ ከም እተቐጽዓ ክፍለጥ ተኻኢሉ ኣሎ። ኣብ መወዳእታ፣ ኮሮና ቫይረስ ንምክልኻል ብሓይሊ ዕማም ዝወጹ መምርሒታት ኣብ ምትግባር ሕብረተሰብ ምትሕብባሩ ክዕዝዝ ዘዘኻኸረ ኮሎኔል ተስፋ ሚካኤል፣ ኣብዚ መዳይ እዚ ተራ ስድራ ቤታት ወሳኒ ከም ዝኾነ ገሊጹ። መደበር ጥዕና ጋሕቴላይ ኣብ ክንክን ኣደን ህጻንን ዝምስገን ኣበርክቶ ትገብር ከም ዘላ ነበርቲ ገሊጾም። ኣብታ ትካል ጥዕና ኣብ ርእሲቲ ዝረኽብኦ ኣገልግሎት ዝወሃብ ኣስተምህሮታት እውን ንቕሓተን እናበረኸ ከም ዝመጸ ዝሓበራ ተገልገልቲ፣ ኣብ እዋን ጥንስን ሕርስን ዘጋጥም ዝነበረ ጥዕናዊ ጸገማት ከም እተወገደ ኣብሪሆም። ኣብታ መደበር ዝነጥፉ ሞያውያን ብወገኖም፣ እታ መደበር ካብ ከባቢታት ዓዲ ሹማ፣ ማይ ውዑይ፣ መትከል ኣቤት፣ ሸባሕ፣ በዓረዛ፣ ድግድግታ፣ ደማስን ደንጎሎ ታሕታይን ዝመጹ ከይተረፈ ከም እተገልግል ብምሕባር፣ ነፍሰ ጾራት ክሳብ ግዜ ወሊድ ወርሓዊ ምክትታል ክገብራ ምርኣይ ኣዝዩ ከም ዘሐጎሶም ሓቢሮም። ወከልቲ ጥዕና ዓዲ ኣብ ርሑቕ ገጠራት ዝገብርዎ ዘለዉ ኣበርክቶ ኣዝዩ ሓጋዚ ኮይኑ ከም ዘሎ ዝጠቐሱ እቶም ሞያውያን፣ ንዝያዳ ውጽኢታዊ ስራሕ ኣብታ መደበር ጥዕና ላቦራቶሪ ክማልኣሎም ኣዘኻኺሮም። ኣብ ንኡስ ዞባ ቁርደት ንሰለስተ ኣዋርሕ ብሞያ ዝሰልጠኑ 15 ደቂ ኣንስትዮ ዝርከብኦም 54 መንእሰያት ብ31 ታሕሳስ 2020 ተመሪቖም። ኣብቲ ስነ ስርዓት ዕላማ እቲ ስልጠና ሞያዊ ዓቕምታት መንእሰያት ብምምዕባል ኣበርክቶኦም ኣብ መደባት ልምዓት ንምዕዛዝ ምዃኑ ተገሊጹ። ኣብቲ ንኡስ ዞባ ኣቐዲሞም መባእታዊ ስልጠናታት ኮምፒውተር፣ ቀዳማይ ረድኤት፣ ምትካል ዲሽን ካልእን ዝሰልጠኑ መንእሰያት ዕድላት ስራሕ ረኺቦም ይነጥፉ ከም ዘለዉ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ቁርደት ኣቶ ይስሐቅ ጥዑም ኣብ ዘስምዖ ቃል፣ እቲ ስልጠና ኣካል ዕላማታትን ራእን ማሕበር ምዃኑ ብምጥቃስ፣ ምምሕዳር ንኡስ ዞባን ካልኦት ናይ ስራሕ መሻርኽትን ኣብ ጎኒ ማሕበር ብምዃን ኣበርክቶኦም ከዕዝዙ ከም ዝግባእ ኣፍሊጡ። ኣባላት ህግደፍ ኣብ ከተማ ሜልበርን ኣውስትራልያ ብውሱን ተሳትፎ ኣካየድቲ ኣካላት ብ27 ታሕሳስ 2020 ኣብ ዘካየድዎ ኣኼባ፣ ኣብ 2020 ዘሰላሰልዎ ንጥፈታት ድሕሪ ምግምጋም ናይዚ ዓመት ዝውጥን ስራሕ ብምስኣል መድረኻዊ ተልእኾ ንምትግባር ዘለዎም ድልውነት ኣረጋጊጾም። ኣብቲ ጠቕላሊ ቁንስል ሃገረ ኤርትራ ኣቶ መሓሪ ተኸስተ ዝተረኽበሉ ኣኼባ፣ ኣቦ መንበር ጉጅለ ኣቶ ሚካኤል ኣብርሃ፣ ኣባላት ህግደፍ ምስ ካልኦት ህዝባውያን ማሕበራት ብምትሕብባር ንዘካይድዎ ንጥፈታት ብምጥቃስ፣ ለበዳ ኮቪድ-19 2017 ከም ኣብ ኩሉ ዓለማዊ ንጥፈታት ንመደባት ጉጅለኦም እውን ብኣሉታ እንተጸለዎ፣ ኮቪድ-19 ንምምካት ዝወጸ ውጥን ኣብ ምትግባር ዝምስገን ኣበርክቶ ከም ዝገበረ ገሊጹ። ተሳተፍቲ ብወገኖም ኣብ እዋናዊ ምዕባለታት ድሕሪ ዘካየድዎ ዘተ፣ ሃገራዊ መደባት ንምዕዋት ዘለዎም ድልውነት ኣረጋጊጾም። ጠቕላሊ ቁንስል ሃገረ ኤርትራ ኣቶ መሓሪ ተኸስተ ኣብ ዘስምዖ ቃል፣ ከም ኣብ መላእ ዓለም ጽልዋ ኮቪድ-19 ኣብ ቁጠባውን ማሕበራውን ህይወት ዜጋታት ቀሊል እኳ እንተዘይነበረ፣ ህዝብን መንግስትን ኤርትራ ንዘካየድዎ መኸተ ንምሕጋዝ ወፈያታት ከም ዝገበሩ፣ እዚ ድማ መርኣያ ናይቲ ንሃገሮምን ህዝቦምን ዘለዎም ፍቕሪ ከም ዝኾነ ብምግላጽ ምስጋና ኣቕሪቡ። ብዘይካዚ ኣቶ መሓሪ ንህልው ኩነታት ሃገርናን ምዕባለታት ከባቢናን ዝምልከት መብርሂ ድሕሪ ምሃብ፣ ኣባላት ህግደፍ ሎሚ እውን ከም ትማሊ ውዳቤኦም ኣደልዲሎም ኣብ መድረኻዊ ተልእኾ መሪሕ ተራ ክህልዎም ተላብዩ። ዜና ወጻኢ። ዕጡቓት ሽበራውያን ኣብዚ ሳልስቲ እዚ ኣብ ኒጀር ብዘካየድዎ መጥቃዕትታት ህይወት ኣስታት 100 ሰባት ከም ዝጠፍአ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። እቶም ሽበራውያን ነቲ ፍጻመ ኣብ ምዕራባዊ ሸነኽ እታ ሃገር ንዝርከባ ክልተ ዓድታት ብምውራር ከም ዘካየድዎ ዝጠቐሳ እተን ማዕከናት፣ ዓሰርተታት ከም ዝቖሰሉ ኣረዲኦም። ኣብ ዞባ ምዕራብ ኣፍሪቃ ዝንቀሳቐሱ ምስ ኣልቃዒዳ ርክብ ዘለዎም ዕጡቓት ዳዕሽ ሓላፍነት ናይቲ መጥቃዕቲ ወሲዶም ኣለዉ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ግዜ ምስ ኒጀር ኣብ ዘዳውብ ከባቢታት ማሊ ብዝተኻየደ መጥቃዕቲ፣ ክልተ ወታደራት ፈረንሳ ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። እዚ ሓድሽ ፍጻመ፣ ሒደት መዓልታት ድሕሪ ሰለስተ ወታደራት ፈረንሳ ዝተቐትሉሉ ተመሳሳሊ መጥቃዕቲ እዩ ዝስዕብ ዘሎ። እዚ ድማ ኣንጻር ወታደራዊ ተልእኾታት ፈረንሳ ኣብ ምዕራብ ኣፍሪቃ ዝቐንዐ መጥቃዕትታት እናሓየለ ይመጽእ ከም ዘሎ ከም ዘመልክት ጸብጻባት ይጠቕሱ። ፈረንሳ ጸጥታ ዞባ ሳሕል ብሓፈሻ፣ ማሊ ድማ ብፍላይ ንምውሓስ ልዕሊ 5000 ወታደራት ልኢኻ ከም ዘላ ይፍለጥ። እንተኾነ ግና፣ ጸጥታ ናይቲ ዞባ መመሊሱ ይኸርር ከም ዘሎ ምስቲ ከባቢ ቅርበት ዘለዎም ተዓዘብቲ ይሕብሩ። ኣብ ኣሜሪካ ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 360,000 ክብ ከም ዝበለ ጸብጻባት ጥዕና እታ ሃገር ሓቢሮም። ብመሰረት እቶም ጸብጻባት፣ ኣብ ኣሜሪካ ኣብ ዝሓለፈ 24 ሰዓታት ኣስታት 1400 ሰባት በቲ ቫይረስ ተለኺፎም ከም ዝሞቱ ተፈሊጡ። እዚ ከምዚ ኢሉ እንከሎ፣ ጠቕላላ መጠን መልከፍቲ ኮሮና ቫይረስ ኣብታ ሃገር ናብ ልዕሊ 21 ሚልዮን ክብ ከም ዝበለ ጸብጻባት ሓቢሮም። ኣብ ቅንያት ሓድሽ ዓመትን ልደትን ህዝባዊ ምትእኽኻብን ካብን ናብን ምብጽጻሕ ይውስኽ ብምህላዉ፣ መጠን መልከፍቲ ሞት ክዛይድ ከም ዝኽእል ክኢላታት ጥዕና ኣሜሪካ ኣሚቶም ኣለዉ። ኣብ ዝሓለፈ መዓልታት ናይዛ ሓዳስ ዓመት፣ ብፍላይ ኣብ ክፍላተ ሃገር ሰሜን ካሮላይና፣ ኣሪዞናን ዝለዓለ መልከፍቲ ኮሮና ቫይረስ ከም ዝተመዝገበ እዩ ዝግለጽ። ኣሜሪካ ብመጠን መልከፍትን ሞትን ብኮሮና ቫይረስ ብደረጃ ዓለም ኣብ ቀዳማይ ደረጃ ተሰሪዓ ኣላ። ዕጡቓት ወገናት ሪፓብሊክ ማእከላይ ኣፍሪቃ ኣብ ልዕሊ ዒላማታት መንግስቲ ዘካይድዎ መጥቃዕትታት ስርሒታትን ኣብዚ ሓድሽ ዓመት ከም ዘሐይልዎ ተገሊጹ። እዚ ዝሕበር ዘሎ፣ እቶም ዕጡቓት ትማሊ 3 ጥሪ ብዘካየድዎ ሰፊሕ ስርሒት ምስ ዲሞክራሲያዊት ሪፓብሊክ ኮንጎ ኣብ ዘዳውብ ከባቢታት ንእትርከብ ስትራቴጂያዊት ከተማ ባንጋሶ ድሕሪ ምቁጽጻሮም እዩ። እቲ ስርሒት መቐጸልታ ናይቲ ሓፈሻዊ ምርጫ እታ ሃገር ንምጉንዳብ ክካየድ ዝጸንሐ መጥቃዕትታት ምዃኑ እቶም ዕጡቓት ኣፍሊጦም። ኣብታ ሃገር ዝተኻየደን ገና ውጽኢቱ ዘይተሓበረን ምርጫ ብሰንኪ እቲ ተፈጢሩ ዘሎ ዘይርጉእ ኩነታት ክድገም ከም ዝኽእል እዩ ዝእመት ዘሎ። ዕጡቓት ወገናት ኣብዚ እዋንዚ ንልዕሊ ክልተ ሲሶ ካብ መሬት ሪፓብሊክ ማእከላይ ኣፍሪቃ ተቖጻጺሮሞ ከም ዘለዉ እዩ ዝሕበር። ኣብታ ሃገር ኣብ 2013 ብዝተወልዐ ዓሌታውን ሃይማኖታውን መልክዕ ዝሓዘ ግጭት፣ ህይወት ኣሽሓት ሰባት ከም ዝጠፍአ፣ ሚልዮናት ድማ ከም እተመዛበሉ ጸብጻባት ይጠቕሱ። እቲ ግጭት ንምህዳእ ዝተኻየደ ዞባውን ኣህጉራውን ፈተነታት ዝጥቀስ ውጽኢት ከም ዘይተረኽቦ እቶም ጸብጻባት ብተወሳኺ ይሕብሩ። ኣብ ሊባኖስ ትማሊ 3 ጥሪ ኣብ መኽዘን ጋዝ ብዘጋጠመ ሓደጋ ነትጉን ባርዕን ሰብኣውን ንዋታውን ክሳራታት ወሪዱ። በቲ ምስ ሶርያ ኣብ ዘዳውብ ከባቢታት ኣብ እትርከብ ዞባ ሄርማል ዘጋጠመ ባርዕ ብውሕዱ 10 ሰባት ከም ዝቖሰሉ ሰብ መዚ ሊባኖስ ሓቢሮም። ብዘይካዚ በቲ ነትጉን ዘስዓቦ ባርዕን ከቢድ ንዋታዊ ክሳራ ከም ዝወረደ እቶም ሰበ ስልጣን ወሲኾም ገሊጾም። ጠንቂ እቲ ሓደጋ ዛጊት ከም ዘይተፈልጠን ንምንጻሩ መርመራ ይካየድ ከም ዘሎ ተፈሊጡ። ኣብ ወርሒ ነሓሰ 2020 ኣብ ወደባዊት ከተማ ቤይሩት ኣብ መኽዘን ኣሙኒዮም ናይትሬት ዝተባህለ ናይ ምብራዕ ባህሪ ዘለዎ ባእታ ብዘጋጠመ ሓደጋ ነትጒ ከቢድ ሰብኣውን ንዋታውን ክሳራ ከም ዝወረደ ይዝከር።